ንስኺ ስለምንታይ ኸ ብዘይ ፍቓድናስ ነዚ ንሓደ ደራሲ የዕሊልኪ ዛንታና ኣቃሊዕክዮ? ዛንታ ናይ ገዛና እያ ትብላ ዘላ። ኣይትቕሰኑ፣ ኣይትቕሰኑ ንስኺ ዋላ እቲ ጸሓፋይ ከማን ኢላታ። ኣይትቕሰኑ። ኣይትቕሰኑ ምቻ ኣሎ። ዋላ እሱስ ክቐስኑ ክርእየኒ እዩ ደሓን፣ ከነርእዮ ኢና ሓንቲ መዓልቲ ገለገለ ዓይነት። ኦኬ፣ ራኸበልካ። ዝኸፍአ ድሓምም ከዓ ሰብ ናይ ብሓቂ እሱ ዓርኪ እሞ ኣለኹ። ናተይ ፖይንት ከዓ እሳ እኮ ፈንቅል ዓርከይ። ሕጂ እሞ እቲ መፅሓፍ እንታይ ዝብለካ መሲለካ? እስኻ ነዛ ሽግር ሳሚ ስለምንታይ ኢኻ ሽግር ሕማቕ እዩ ትብል ዘለኻ? ሳሚ ዓርከይ ኣይተመርዓኹን እንዴ? ናይ ሓዳር ጉዳያት። ፅቡቅ፣ ካሕተካ እንዳበልከ ምስ ካልእ ሰብ ደቂሳ ተፅንሓካ እንታይ ምገበርካ? እንታይ እያ እታ መልሲ እምበር፣ እንታይ እዩ ዝምልስ እሱ? ሕጂ እዚኣ ክሓቶም ምደለኹ ነይረ፣ ንኣብነትሲ፣ ኖ፣ እተን ኣብ ዓድና ዘለዋ ኣዋልድ እየን ጥዑያት። ሕጂ ናብ ከምዚ ነገራት ሓደ ካብቲ ስግኣት እሱ እውን ንባዕሉ እኮ እሱ እውን ሓደ ፓርት ናይዚ እዩ። ዘይወስድወን ምኽንያት ስለ ኣብኡ ከይደን ከይጠልማና ከይጠልሞም ገለ መለ። ኢኻ ትዛረቦ ወይ ምስ ሰበይትኻ ዝወዳእካዮም ዘረባታት ስለምንታይ ኢኻ ምስ ስድራኻ ትዛረብ? ሰበይትኻ እንታይ ድያ? ማርያ እዚ፣ ንስኻስ ንስድራኻ ሰሚዕካ ከም ዘለቶ ክሰምዐን ግድን እዩ፣ ስድራይ እንድየን ኢልዋ። እዋ፣ ኣነ ከ እንታይ ካደ ነይረ? እዛ ሕቶ ርኣያ። ኣነስ ነዚ ድየ ተጸብየካ፣ ነዚ ድየ ዕምበባ ንእስነተይ እንዳረገፈ፣ ግዜ እንዳሞተ፣ ብዙሕ ነገራት። ነዚ ክትብለኒ እዚ ኩሉ ዕድላት ኢላ ትጸንቅቐ፣ ብተስፋ ትጽበ። ነዚ ኢልካኒ ሳሚ። ክትነብዕ ከላ ሽዑ በቲ ናይ ፍርቱና ስምዒት ኣነ እንድዒ ኩላትኩም በኽያ። ኣብ ስምዒት እወ፣ በኽያ በዚ ጀረብረብረብረብ ኢላሲ ናይ ብሓቂ እምበር ከም ፊልም ኮይና ኣይስምዓካን እዩ። ሕጂ ምስ በኸየት ኩላትና ሕንቕንቕ ኢልና። ኩላትና ሕንቕንቕ ኢልና ነቢዕና ገለ በለ፣ ዋላ ሳሚ እሱ እውን ነቢዑ ምሳኡ እቲ ዲያሎግ ነይርዎ። ዳሕራይ ክሳይ ጌርና ገሌና ከም ሓድሽ ንዕኡ ከማን ኢልና። ጉዳይ እምነት። እሞ ዴት እምነት ኮንካ ኣይትመርዓዋ። ናተይ ፋይናሊ። ገለ ድያ ካብዚ ተወልደን ዝኸዳ ኣለዋ፣ ኣብዚ ተወልዳ ኣለዋ። መዓት መንእሰያት ኣለዋ ሳሚ፣ ኩላትና ክሳይ ንገብሮ ማለት እዩ። ኣነ ነዚአን ገዲፈ እንድሕር ናብዚ ጥምት ኣለኹ ኮይነ፣ ዋላ እቲ ክስታይ እውን ትርእሰይ እውን ኣይተዓረየን ዘሎ። ሕጂ ናብዚ መፂኦም ኣይምርዓው ኣይኮንኩን ዝብል ዘለኹ ሳሚ። ኢልካኒ ሳሚ። ኢልካኒ።